ኣትናቴዎስ መስቄርሎስ ተባዕ ድዮስቆሮስ ብፁዓን ሃዋርያት ቀዳሞት ሲኖዶስ ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣሕፊሮም ዲያብሎስ። ተዋህዶ ሃይማኖትና ፍጹም ዘይትናወጽ ጽኑዕ መሰረታ ቅድስት እያ ብኽቡር ደሙ ዘፍረያ ክርስቶስ ጌታ። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ምስላ ዘርእን ዘራእን። ማቴዎስ ወንጌል ምዕራፍ 13 ካብ ፍቕዲ 1 ክሳብ ፍቕዲ 10። በታ መዓልቲ እቲኣ ጐይታ ኢየሱስ ካብ ቤት ወጺኡ ኣብ ገምገም ባሕሪ ተቐመጠ። ኣብ ጀልባ ኣትዩ ክሳዕ ዝቕመጥ ብዙሕ ህዝቢ ናብኡ ተኣከበ። ጐይታናን ኣምላኽናን ኢየሱስ ክርስቶስ ሰብ ክበዝሕ ከሎ ንቑጽ ሜረት እንተኾይኑ ኣብ እምባ፣ ባሕሪ እንተኾይኑ ድማ ኣብ ጃልባ ኮይኑ ይምህር ነበረ። ምኽንያቱ ድማ መምህር ልዕል ኣብ ዝበለ ቦታ፣ ሰማዕቲ ድማ ትሕት ኣብ ዝበለ ቦታ እንተኾኑ ትምህርቲ ንምስምዑ ርዱእ ይኸውን። እዚ ኸኣ ሊቀ ነቢያት ሙሴ ትምህርተይ ከም ዝናብ ይኻፊ፣ ዘረባይ ከኣ ከም ዛዕዛዕታ ይወርድ ከም ዝበሎ እዩ። ኦሪት ዘዳግም ምዕራፍ 32 ካብ ፍቕዲ 1 ክሳብ ፍቕዲ 2። ኣብ ጃልባ ኣብ ዝተቐመጠሉ ግዜ ንትምህርቱ ክሰምዑ ብዙሓት ሰባት ተኣከቡ። ከምዚ እንዳበለ ድማ ብምስላ መሃሮም። ጐይታ ዓለም ክርስቶስ ስለምንታይ ብምስላ ዝመሃሮም እንተበልና፣ ኣፈይ ብምስላ ይኸፍት፣ እቲ ዓለም ካብ ዝፍጠር ተሰዊሩ ዝነበረ ይነግር ዝተባህለ ትንቢት መታን ክፍጸም እዩ። መዝሙረ ዳዊት መበል 78 ካብ ፍቕዲ 1 ክሳብ ፍቕዲ 2። ከምኡውን ዝፈልጥ ምእንቲ ክግለጸሉ፣ ንዘይፈልጥ ድማ ምእንቲ ክስወሮ እዩ። እንሆ ዘራኢ ክዘርእ ወፈረ እንዳበለ ብምስላ መሃረ። ክዘርእ ከሎ ገሊኡ ኣብ መገዲ ወደቐ፣ ኣዕዋፍ ሰማይ መጺአን ድማ በልዐኦ። ገሊኡ ድማ ብዙሕ ሜረት ኣብ ዘይብሉ ከውሒ ወደቐ። ዕምቆት ሜረት ስለ ዘይብሉ ድማ ቀልጢፉ በቖለ። ጸሓይ ምስ በረቐ ግና ቀምሰለ፣ ሃጎገ። ሱር ስለ ዘይብሉ ድማ ሓረረ። ገሊኡ ኸኣ ኣብ ማእከል እሾኽ ወደቐ። ምስ በቖለ ድማ እሾኽ ሓኒቑ ሓዞ። ገሊኡ ኸኣ ኣብ ጽቡቕ ልስሉስ ሜረት ወደቐ እሞ፣ ገሊኡ 100፣ ገሊኡ 60፣ ገሊኡ 30 ፍረ ድማ ፈረየ። ክዘርእ ከሎ ገሊኡ ኣብ መገዲ ወደቐ። ኣዕዋፍ ሰማይ መጺአን ድማ በልዐኦ። ክምህር ከሎ ኣብ ልቢ ዝንጉዓን ዝወደቐ ትምህርቲ ነበረ። ኣጋንንቲ ድማ መንጢሎም ወሰድዎ። ብኣዕዋፍ ዝተመሰሉ ኣጋንንቲ እዮም። ዑፍ ብፍጥነት ከም ዝነፍር ኣጋንንቲ ድማ ሰብ ንምስሓት ስለ ዝነጥፉ እዩ። ንዘረባኻ ዑፍ ሰማይ የውጽእ እሞ ኣብ ቤትካ ንሰብ ኣይትሕመ። መክብብ ምዕራፍ 10 ፍቕዲ 20። ገሊኡ ድማ ብዙሕ ሜረት ኣብ ዘይብሉ ከውሒ ወደቐ። ዕምቀት ሜረት ስለ ዘይብሉ ድማ ቀልጢፉ በቖለ። ጸሓይ ምስ በረቐ ግና ቀምሰለ፣ ሃጎገ። ሱር ስለ ዘይብሉ ድማ ሓረረ። ካብቲ ዝመሃሮ ትምህርቲ ዕምቆት ኣእምሮ ኣብ ዘይብሉ ሰብ ዝሓደረ ነበረ። መከራ ምስ ረኸቦ ግና ዕምቆት ስለ ዘይብሉ ቀልጢፉ ከሓደ። ገሊኡ ኸኣ ኣብ ማእከል እሾኽ ወደቐ። ምስ በቖለ ድማ እሾኽ ሓኒቑ ሓዞ። ኣብ ማእከል እሾኽ ዝወደቐ ዝተባህለ ኸኣ ኣፍኣዊ ምግባር ትሩፋት ፈጺሙ፣ ውሽጣዊ ምግባር ትሩፋት ከይፈጸመ ዝተረፈ እዩ። ሓልዮት እዛ ዓለም እዚኣን ምዕሻው ሃብትን ድማ ነቲ ዝተማህሮ ቃል ይሓንቆን ከየፍረየ እውን ይተርፍ። ገሊኡ ኸኣ ኣብ ጽቡቕ ልስሉስ ሜረት ወደቐ እሞ፣ እንሆ ኸኣ ገሊኡ 100፣ ገሊኡ 60፣ ገሊኡ 30 ፍረ ድማ ፈረየ። ኣብ ሰናይ ልቦና፣ ኣብ ሰናይ ሕልና ዝሓደረ ትምህርቲ ነበረ። ንሱ ነቲ ቃል ብምስትውዓል ሰሚዑ ብሓቂ ፍረ ዝፈሪ፣ ገሊኡ 100፣ ገሊኡ 60፣ ገሊኡ ድማ 30 ዝህብ። ኣብዚ በዓል 100 ፍጹም ላዕለዋይ ደረጃ፣ በዓል 60 ማእከላይ ደረጃ፣ በዓል 30 ወጣኒ ወይ ድማ ጀማሪ እዩ። ካብ ሰማዕታት ዝለዓለ በዓል 100 ከም እኒ ቅዱስ ጊዮርጊስ፣ ማእከላይ በዓል 60፣ ካብኡ ዝተሓተ በዓል 30 እዩ። ካብ መነኮሳት ዝለዓለ በዓል 100 ከም እንጦንስን መቃርስን፣ ማእከላይ በዓል 60፣ ካብኡ ዝተሓተ በዓል ካብ ስጋውያን ዝለዓለ በዓል 100 ከም ኣብርሃምን ኢዮብን፣ ማእከላይ በዓል 60፣ ካብኡ ዝተሓተ ኸኣ በዓል 30። እቲ ሰምዕ እዝኒ ዘላቶ ይስማዕ፣ ማለት እዝነ ልቦና ዘለዎ የስተውዕል። ስብሐት ለእግዚአብሔር ለወላዲተ ድንግል ወለመስቀሉ ክቡር።